ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ሓሙስ 15 ግንቦት ብሻድሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 227 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡሎም። ኣብ መወዳእታ ነዛ መድረኽ ኣውስትራልያዊ ኣባል ኣልፔሲን ካዴን ግሮቭስ ንውድድሩ ብ4 ሰዓትን 59 ደቂቕን 52 ካልኢትን ብምዝዛም ዕዉት ሻድሻይ መድረኽ ጂሮ ዲ ኢታልያ ኮይኑ። ቤልጁማዊ ኣባል ኮፊድስ ሚላን ፍረቲንን ፈረንሳዊ ኣባል ሶዳል ኩክስቴፕ ፖል ማኪነርን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ዛጊት ተኻይዶም ኣብ ዘለዉ ሽዱሽተ መድረኻት ጂሮ ዲ ኢታልያ ዴንማርካዊ ማደስ ፔተርሰን ብ20 ሰዓትን 11 ደቂቕን 44 ካልኢትን መሪሕነቱ ዓቂቡ ይጓዓዝ ኣሎ። ስሎቬንያዊ ኣባል ሬድ ቡል ቦራ ፕሪሞዝ ሮግሊች ብ17 ካልኢታት ድሒሩ ካልኣይ፣ ኣባል ሊደል ትሬክ ቸክ ሪፓብሊካዊ ማቲያስ ቫቼክ ድማ ብ24 ካልኢታት ድሒሩ ሳልሳይ፣ ስጳኛዊ ሁዋን ኣይሶ ብ35 ካልኢታት ድሒሩ ሻድሻይ፣ ቤልጁማዊ ዎንት ቫን ኣርት ድማ ብ20 ደቂቕን 30 ካልኢትን ድሒሩ መበል 100 ተርታ ተሰሪዑ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ141 ነጥቢ ቀዳማይ ኮይኑ ይቕጽል ኣሎ። ሆላንዳዊ ኣባል ቲም ቪዝማ ኦላፍ ኮይጅ ብ55 ነጥቢ ይኽተሎ። ካስፐር ቫን ኡደን ድማ ብ50 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ኣስታና ሎሬንዞ ፎርቹናቶ ብ49 ነጥቢ ኣንበሳ ዓቐብ ጂሮ ዲ ኢታልያ ኮይኑ ይቕጽል ኣሎ። ቤልጂማዊ ሲልቫን ማኑኬት ብ20 ነጥቢ ይኽተሎ። ፈረንሳዊ ኢንዚሎ ፓለኒ ብ15 ነጥቢ ሳልሳይ ተርታ ሒዙ። ቸክ ሪፓብሊካዊ ማቲያስ ቫቼክ ድማ ንኢሳቅ ዴል ቴሮን ሁዋን ኣይሶን ኣስዒቡ መሪሕነት ብሉጽ መንእሰይ ጂሮ ዲ ኢታልያ ዓቂቡ ኣሎ። ብጋንታ ድማ ሊደል ትሬክ ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ዓርቢ 16 ግንቦት ብሻውዓይ መድረኹ ኣብ ዝቕጽለሉ ተቐዳደምቲ 168 ኪሎ ሜተር ዝርሕቐታ ውድድር ክሽፍኑ እዮም። መድረኽ ፕሪምየር ሊግ እንግሊዝ ሸሞንተ ተጻወትቲ ንሽልማት ብሉጽ ተጻዋታይ ናይዚ ዓመት ሓጽዩ። እዞም ንሽልማት ብሉጽ ተጻዋታይ ፕሪምየር ሊግ ናይዚ ዓመት ተሓጽዮም ዘለዉ ተጻወትቲ ሪያን ግራቨንበርች፣ ሞሓመድ ሳላሕን ቪርጂል ቫን ዳይክን ካብ ሊቨርፑል፣ ሞርጋን ጊብስ ዋይትን ክሪስ ውድን ካብ ኖቲንግሃም ፎረስት፣ ኣሌክሳንደር ኢሳቅ ካብ ኒውካስል፣ ብሪያን ምቤሙ ካብ ብረንትፎርድ፣ ዴክላን ራይስ ካብ ኣርሰናል እዮም። ኣብዚ ዝርዝር ሕጹያት ዝለዓለ ቁጽሪ ማለት ሰለስተ ተጻወትቲ እትያ ዘላ እታ ቀዲማ ዘውዲ ሻምፒዮን ፕሪምየር ሊግ ናይዚ ዓመት ዝደፍአት ሊቨርፑል እያ። ተኸላኸላይ ቪርጂል ቫን ዳይክ ኣብ ኩሎም ግጥማት ክለቡ ናይዚ ዓመት ክስለፍ እንከሎ፣ እታ ጋንታ ኣብ 14 ግጥማት ናይዚ ዓመት ልዳታ ከየድፈረት ክብረ ወሰን ክትስንድ ልዑል ተራ ካብ ዝገበሩ ተጻወትቲ እዩ። ምስ ምምጻእ ኣርነ ስሎት ናይ ቦታ ምቅያር ብምግባር ኣብ ቦታ ቁጽሪ ሽዱሽተ ወሳኒ ኣበርክቶ ዝገበረ ሆላንዳዊ ሪያን ግራቨንበርች እውን ኣብዚ ናይ ውድድር ዓመት ኣብ ሓንቲ ጸወታ ክለቡ ጥራይ በኺሩ። እቲ ብዝያዳ ናይ ሎም ዓመት ሽልማት ብሉጽ ተጻዋታይ ክዕወተሉ ተሓጽዩ ዝርከብ ግብጻዊ ናይ ክንፊ ኣጥቃዒ እዛ ጋንታ ሞሓመድ ሳላሕ እዩ። ሳላሕ ኣብዚ ናይ ውድድር ዓመት 46 ናይ ሸቶ ኣበርክቶ ክገብር እንከሎ፣ ካብዚ እቲ 28 ሸቶ ባዕሉ ዘመዝገበ እዩ። ሳላሕ ኣብ ዝሓለፉ መዓልታት ማሕበር ጸሓፍቲ ኩዕሶ እግሪ እንግሊዝ ንዝዕደል ሽልማት ብሉጽ ተጻዋታይ ብዓብላሊ ድምጺ ከም ዝተዓወተሉ ኣይርሳዕን። ብማንቸስተር ሲቲ ከም ዝህደን ዝንገረሉ ሞርጋን ጊብስ ዋይት ምስ ወዲ ጋንቱ ክሪስ ውድ ነዚ ሽልማት ተሓጽዮም ዝርከቡ ተጻወትቲ ፎረስት እዮም። 23 ሸቶ ብምዝጋብ ኣብ ቅልስ ንወርቂ ጫማ ምስ ሳላሕ ዝጠማጠም ዘሎ ኤርትራዊ ሽወደናዊ ኣሌክሳንደር ኢሳቅን ኣብ ብረንትፎርድ ብምዃን 18 ሸቶን ሸውዓተ ቀረብን ዝገበረ ካሜሮናዊ ምቤሙ እውን ኣካል ሕጹያት ናይዚ ሽልማት እዮም። ኣብ ኣርሰናል ካልኣይትን ዘይዕውቲ ዓመቱን ዘሕለፈ ዴክላን ራይስ እውን ኣካል ሕጹያት ናይዚ ሽልማት እዩ። ዝሓለፈ ዓመት ተጻዋታይ ማንቸስተር ሲቲ ፊል ፎደን ነዚ ሽልማት ዓቲርዎ ምንባሩ ኣይርሳዕን። ማንቸስተር ሲቲ ኣብዚ ስም ዝርዝር ዝኾነ ተጻዋታይ ከየእተወት ክትሓልፍ ድሕሪ 2017 ንፈለማ ግዜኣ እዩ። ብዘይካዚ ሽልማት ብሉጽ ተጻዋታይ ፕሪምየር ሊግ እንግሊዝ ናይዚ ዓመት ድሕሪ 2020 ንፈለማ ግዜ ካብ ተጻዋታይ ማንቸስተር ሲቲ ወጻኢ ንዝኾነ ተጻዋታይ ክትዕደል እያ ማለት እዩ። ካብ ተጻወትቲ ማንቸስተር ሲቲ ወጻኢ ንመወዳእታ ግዜ ነዛ ሽልማት ዓቲርዋ ዝነበረ ተጻዋታይ እቲ ኣካል ሕጹያት ናይዚ ዓመት ኮይኑ ዝርከብ ሓለቓ ጋንታ ሊቨርፑል ቪርጂል ቫን ዳይክ እዩ። ንብሉጽ መንእሰይ ተጻዋታይ ናይዚ ዓመት ድማ ተጻዋታይ ቸልሲ ኮል ፓልመር፣ ኣከፋፋሊ ሊቨርፑል ሪያን ግራቨንበርግ፣ ኣጥቃዓይ ኢፕስዊች ታውን ሊያም ዴላፕ፣ ናይ ክንፊ ኣጥቃዓይ ኖቲንግሃም ፎረስት ኣንቶኒ ኢላንጋ፣ ናብ ማድሪድ ኣብ ምቕናዕ ዝርከብ ተኸላኸላይ ቦርንማውዝ ዲን ሁጅሰን፣ ኣጥቃዓይ ብራይተን ጃኦ ፔድሮ፣ ሞርጋን ሮጀርስን ተኸላኸላይ ኣርሰናል ዊልያም ሳሊባ ነዚ ሽልማት ተሓጽዮም ኣለዉ። ዝሓለፈ ዓመት ነዚ ሽልማት ተጻዋታይ ቸልሲ ኮል ፓልመር ተዓዊቱሉ ምንባሩ ኣይርሳዕን። ኣብዚ ናይ ውድድር ዓመት 15 ሸቶን ሸሞንተ ቀረብን ገይሩ ዝርከብ ፓልመር ናይ ዝሓለፈ ዓመት ሽልማቱ ደጊሙ ናይ ምዕዋት ተኽእሎ ዝተሓተ ምዃኑ ይንገር። ኣሰልጣኒ ወልቭዝ ቪክቶር ፔሬራ፣ ኣሰልጣኒ ሊቨርፑል ኣርነ ስሎት፣ ኣሰልጣኒ ኒውካስል ኤዲ ሃው፣ ኣሰልጣኒ ኖቲንግሃም ፎረስት ኑኖ ስፕሪቶ ሳንቶን ኣሰልጣኒ ብራይተን ቶማስ ፍራንክን ድማ ንሽልማት ብሉጽ ኣሰልጣኒ መድረኽ ፕሪምየር ሊግ እንግሊዝ ናይዚ ዓመት ተሓጽዮም ዝርከቡ ኣሰልጠንቲ እቲ ዝዓበየ ሊግ ናይ ዓለምና እዮም። ኣርጀንቲናዊ ናይ ክንፊ ኣጥቃዓይ በነፊካ ኣንኼል ዲ ማርያ ድሕሪ ምዝዛም ናይዚ ዓመት ውድድር ካብታ ክለብ ክወጽእ ምዃኑ ንሓለፍቲ ክለቡ ከም ዝሓበሮም ተገሊጹ። እቲ ዝወጸ ዜና ወሲኹ ከም ዝሕብሮ፣ ዲ ማርያ ኣብ ክራማት ኣብ ሕቡራት መንግስታት ኣሜሪካ ኣብ ዝካየድ ዋንጫ ክለባት ዓለም ናይ ምስታፍ መደብ ከም ዘይብሉ እውን ይሕበር። 37 ዓመቱ ረጊጹ ዝርከብ ዲ ማርያ ኣብዚ ዓመት ኣብ 38 ናይ ኩሎም ውድድራት 15 ሸቶ ከመዝግብ እንከሎ፣ ትሽዓተ ድማ ናይ ሸቶ ቀረብ ገይሩ። ጁቬንቱስ ምስ ናፖሊ ብምዃን ጽዋእ ስኩዴቶ ከልዕል ተቓሪቡ ንዝርከብ ኢጣልያዊ ዓላሚ ኣንቶኒዮ ኮንተ ንናፖሊ መንዚዓ ዳግማይ ናብ ቱሪን ናይ ምምላስ መደብ ከም ዘለዋ ፉትቦል ኢታልያ ሓቢራ። ምስ ጁቬንቱስ ጥቡቕ ርክብ ከም ዘለዎ ዝንገረሉ ኮንተ ኣብታ ናይ ከተማ ቱሪን ጋንታ ቅድሚ ሕጂ 13 ዓመታት ከም ተጻዋታይ፣ 3 ዓመት ድማ ከም ኣሰልጣኒ ኮይኑ ሰሪሑ ምንባሩ ኣይርሳዕን። ከም መግለጺ ፉትቦል ኢታልያ፣ ጁቬንቱስ ነቲ 55 ዓመቱ መሊኡ ዝርከብ ኣሰልጣኒ ኣብ ዳግማይ ትንሳኤ ጁቬንቱስ እጃሙ ንኽጻወት ናብታ ጋንታ ንኽትመልሶ ናይ ቀዳምነት ቀዳምነት ሂባ ትሰርሕ ምህላዋ ኣፍሊጣ። ብተወሳኺ ኮንተ ብቐጻሊ ምስ ፕሬዚደንት ናፖሊ ኣውሬልዮ ዲ ሎረንተስ ኣብ ግርጭት ክኣቱ ስለ ዝረአ ድማ ጁቬንቱስ ነዚ መዝሚዛ ኮንተ ዳግማይ ናብታ ጋንታ ዝምለሰሉ መንገዲ ትሃድን ምህላዋ ተሓቢሩ። ኣንቶኒዮ ኮንተ ክሳብ ሎሚ ምስ ስድራ ቤቱ ኣብቲ ጁቬንቱስ ተደኲናትሉ ዘላ ከተማ ቱሪን ከም ዝቕመጥ ይፍለጥ። ቤት ፍርዲ ስጳኛ ምስ ጉዳይ ዓሌታዊ ጸርፊ ኣብ ልዕሊ ቪኒሲየስ ጁኒየር ብዝተሓዝ ፍርዱ ኣቐሚጡ። እቲ ቤት ፍርዲ ኣብ 2022 ኣብ ልዕሊ ቪኒሲየስ ጁኒየር ዓሌታዊ ጸርፊ ዝሰንደው ሓሙሽተ ደገፍቲ ሪያል ቫላዶሊድ ነፍሲ ወከፎም ናይ 1 ዓመት ማእሰርቲ በይኑ። እዚ ጉዳይ ካብቲ ግዜ ጀሚሩ መስርሑ ሓልዩ ክኸይድ ድሕሪ ምጽናሕ ድማ እዩ ሎሚ ኣብ ውሳነ በጺሑ። ካብ ማእሰርቲ 1 ዓመት ብተወሳኺ እቶም ሓሙሽተ ደገፍቲ 1620 ኤሮ ክኸፍሉ እውን ኣካል ናይቲ ውሳነ እዩ። ሪያል ማድሪድ ናይ ክንፊ ተኸላኸላይ በነፊካ ኣልቫሮ ካሪናስ ንምፍራም ነቲ መስርሕ ብዕቱብ ሒዛቶ ምህላዋ ኣብ ከተማ ማድሪድ ዝመደበራ ማርካ ሓቢራ። ብመሰረት ማርካ፣ ማድሪድ ነዚ ትስፉው መንእሰይ ንምዕዳግ ኣብ ባይታ ወሪዳ ክትሰርሕ ጀሚራ ምህላዋ ገሊጻ። ነዚ ወዲ 22 ዓመት ተጻዋታይ ብክለቡ በነፊካ ተለጢፉሉ ዝርከብ መልቀቂ ዋጋ 50 ሚልዮን ኢሮ እዩ። ማድሪድ ድማ በነፊካ ካብዚ ንካሪናስ ለጢፋትሉ ዘላ ዋጋ ቀኒሳ ክትዛተያ ትምሕጸና ምህላዋ ሓቢራ። እዚ ኣቐዲሙ ተጻዋታይ ማንቸስተር ዩናይትድ ዝነበረ ተኸላኸላይ ኣብ ክለቡ በነፊካ ክሳብ 2029 ዘጽንሕ ኮንትራት ዘለዎ ተጻዋታይ ምዃኑ ይፍለጥ። ንሓለቓ ጋንታ ማንቸስተር ዩናይትድ ብሩኖ ፈርናንደዝ ንምዕዳግ ከተካይዶ ዝጸንሐት መስርሓ ዘይተሰኻዓላ ስዑዳዊት ክለብ ኣል ሂላል የዒንታ ካብ እንግሊዝ ከየርሓቐት ኣንፈታ ናብ ኣከፋፋሊ ኣስቶን ቪላ ዩሪ ቴሌማንስ ኣዚራተን ምህላዋ ተገሊጹ። ሓለፍቲ ኣል ሂላል ክሳብ 50.5 ሚልዮን ፓውንድ ዝግመት መጠን ገንዘብ ሒዞም ምስ ኣስቶን ቪላ ንምዝታይ ቅሩባት ምህላዎም ተገሊጹ። ሓለፍቲ ዕድጊ ኣስቶን ቪላ ኣገዳስነት ቴሌማንስ ኣብ ቦትኡ እናሃለወ ንመሸጢኡ ዝጽውዕዎ መጠን ገንዘብ ብኣል ሂላል ምስ ዝማልኣሎም እንተኾይኑ ግን ነቲ ቤልጂማዊ ካብ ምሻጡ ድሕር ከም ዘይብሉ ምስታ ጋንታ ቅርበት ዘለዎም ኣካላት ይእምቱ። ኣል ሂላል ሓንቲ ካብተን ኣብ ክራማት ኣብ ሕቡራት መንግስታት ኣሜሪካ ኣብ ዝካየድ ዋንጫ ክለባት ዓለም ተሳታፊት ብምዃና ኣቐዲማ መሳርዓ ንምድልዳል ተበጊሳ ዘላ ጋንታ እያ። ኣርሰናል ዝመጽእ ቀዳመ ሰንበት ኣንጻር ኒውካስል ኣብ ኤምሬትስ ኣብ ቅድሚ ደገፍታ ናይ መወዳእታ ጸወታ ናይዚ ዓመት ከተካይድ እያ። እዛ ጋንታ ኣብ ዝሓለፉ መዓልትታት ዝዘርግሐታ ዝቕጽል ዓመት ለቢሳታ ትጻወት ማልያ ድማ ኣብ ግጥም ኣንጻር ኒውካስል ክትምውሳ እያ። ብዘይካዚ እዛ ጋንታ ድሮ ክልተ ተጻወትታ ዝቕጽል ዓመት ናይ ቁጽሪ ማልያ ምቅያራት ክገብሩ ምዃኖም ብወግዒ ኣፍሊጣ ኣላ። እቲ ቀዳማይ ቁጽሪ ማልዩ ዝቐየረ ካብ ብረንትፎርድ ካብ ዝመጽእ ንደሓር ማልያ ቁጽሪ 22 ለቢሱ ኣብ ምጽዋት ዝጸንሐ ስጳኛዊ ሓላው ልዳት ዴቪድ ራያ ካብ ዝቕጽል ሓድሽ ናይ ውድድር ዓመት ኣትሒዙ ማልያ ቁጽሪ 1 ክርከብ እዩ። ናይ ኣካዳሚ ተጻወትቲ ዝለብስዎ ቁጽሪ ማልያ ለቢሱ ኣብ ምጽዋት ዝጸንሐ ኢታን ንዋኒሪ ድማ ነታ ብዴቪድ ራያ ክትውደስ ዝጸንሐት ማልያ ቁጽሪ 22 ተረኪቡ ኣሎ። ማልያ ቁጽሪ 22 ኣቐዲማ ኣብ ኣርሰናል ብከም ደኒስ ሱዋረዝ፣ ያያ ሳናጎን ፓብሎ ማርን ክትውደስ ዝጸንሐት ቁጽሪ ማልያ። ኣብ ኣርሰናል ተሪፈን ዘለዋ ናይ ቀዳመይቲ ጋንታ ቁጽሪ ማልያታት ዝኾና ቁጽሪ 10ን 14ን ድማ ኣብዚ እታ ጋንታ ብንጥፈት ዝሰርሓሉ ዘላ መስርሕ ምስጋር ተጻወትቲ ወነንቲ ናይ ምርካብ ተኽእሎ ክህልወን ምዃኑ ጽንጽንታታት ይስማዕ። ኣጥቃዓይ ሊዮን ፈረንሳዊ ኣሌክሳንደር ላካዜ ድሕሪ ምዝዛም ናይዚ ዓመት ውድድር ምስታ ጋንታ ክፈላለ ምዃኑ ለኢኪፕ ሓቢራ። ኣብዚ ናይ ውድድር ዓመት ኣብ 29 ግጥማት ሊዮን ዝተሰለፈ ላካዜት 13 ሸቶ ክምዝግብ እንከሎ ክልተ ድማ ናይ ሸቶ ቀረብ ገይሩ። ብሓፈሻ ኣብ ክልተ እብረ ጻንሒት ላካዜት ኣብ ሊዮን 390 ግጥማት ከካይድ እንከሎ 199 ሸቶታት ምስ 55 ቀረብ ሸቶ ድማ ኣበርክቶ ገይሩ። ላካዜት ኣብ ናይ መወዳእታ ጸወቱ ናይዚ ዓመት መበል 200 ሸቶኡ ናይ ምምዝጋብ ሰፊሕ ዕድል ክህልዎ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዘም። ብምክትታልኩም ኣዚና ነመስግን። ሰላም።